ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ብኽንደይ ኢኻ ትጻወት ነብሲ? በሎ ሚግ። ብድላይካ። መለሰ እቲ ወዲ። ብችኮንታ እሞ ትኺድ? ንኺድ ሕራይ። በሊዕኻ ኣለኻ። 100 ኣለካ ምሳይ። እሞ ብ100 ዶ ትኺድ? ሓተተ ሚግ። ኖ፣ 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 ኖ። ብችኳንታ ደኣ ድገመኒ። ቤላ ኣለኹ። በለ እቲ ወዲ ቅልጥፍ ኢሉ። እዋእ፣ 150 ኣለካ ሰሓበይ። ሕጂ ኸ ብ100 ዶ ትኺድ? ሓተተ ሚግ። ኖ፣ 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 ኖ። ቀጽል ደኣ ብ50። እናተባሃሃሉ ኸለዉ፣ ኣታ ሚግ ሃበና በል ናይ ፋታ ክንቆርስ ክንከይድ ያኸ? በሎ ኹራራ ተስፋ ቆሪጹ ርእሱ እናሓኸኸ። ያታ ኹራራ ዘይትገድፈና ያኽ? ትርእየና ምሽ ኣለኻ ንብላዕ? በሎ ሚግ ሽዑ ጽውቅ ኢሉ። ኣታ ስቕ ኢልካ እንዶ ካልእ ማይ ተብጽሕ ያኸ? ኣበይ ተበሊዕኻ? ዘይገንዘበይ ዝወስዶ ዘሎ። ሃበና ጥራይ ክንከይድ ያኽ። ምስ በሎ ኩራራ ግንጭር ኢሉ ኸኣ ጥቕልልቲ 5 ቅርሺ ደርበየሉ ሚግ። ልቢ ወለድ ዛንታ ወዲ ረዛን መበል 104 ክፋል። ኩራራ ነታ ሚግ ዝደርበየሉ ዝተጨባበጠት 5 ቅርሺ ካብ መሬት ኣልዒሉ ሓመዳ ምስ ነገፋ ኣብ ካልሱ ኣእትይዋ ትኽ ኢሉ ናብ ዕዳጋ ሓሙስ ከደ። ኣብቲ መእተዊ ናይቲ ዕዳጋ ኣብ ማርሸቢዲ ሔሮ ማለት ገመድ ዘርጊሑ ዝሸይጥ ካብ ዝነበረ ሰብኣይ ከኣ ሓንቲ ገመድ ኣልዒሉ፣ ኣያ፣ ክንደይ ዋጋ እዛ ገመድ? በሎ። እዚኣ 5 ቅርሺ ውሰዳ ዝወደይ፣ በለ በዓል ገመድ ፍሽኽታ ኣሰንዩ። ህዋእ፣ ንገመድሲ ሓሙሽተ? 5 ቅርሺ ጥራይ ከም ዘላትኒኸ ከመይ ገይሮም ፈሊጦም እዞም ሰብኣይ ያኸ? ብምባል ንበይኑ ምስ ኣዕረምረመ ኩራራ፣ 2 ቅርሺ ዶ ክህበኩም? በሎም። ኣየዋጽእን እዩ ዝወደይ ብሩኽ፣ ምስ በልዎ ኸኣ፣ በቃ እሞ ግደፎ፣ ኢሉ ነታ ዘልዓላ ድባራ ማለት ገመድ ደርቢሉ ብግስ ምስ በለ፣ በዓል ድባራ ቅልጥፍ ኢሉ፣ እምቧዕ፣ ንዓ በል፣ ንዓንካ በል ውሰዳ፣ ኢሉ ኣልዒሉ ደርበየሉ። ኩራራ ሽዑ ንድሕሪት ምልስ ኢሉ 5 ቅርሺ ካብ ካልሱ ኣውጺኡ ሃቦ። 3 ቅርሺ ማልስ ምስ ተቐበለ ኸኣ ናብ ሃንሶት ማለት ሜዳ ዕዳጋ ሓሙስ ኣትዩ ልምጦ ማለት ልምሉም ዓኾር ጤለ በጊዕ ኣርዩ ኣብ ንእሽተይ ፕላስቲክ ክእክብ ጀመረ። ዕማኾ ዝኸውን ልምጦ ምስ ኣከበ ኸኣ ነታ ብ2 ቅርሺ ዝገዝኣ ገመድን ነተን ኣብ ንእሽተይ ፕላስቲክ ዝኣከበን ዓኾር ኣጣልን ሒዙ ብቐጥታ ናብ ገዝኡ ከደ። ኩራራ ኣብ ቤቱ ምስ በጽሐ ነቲ ወትሩ ተኸፊቱ ዝውዕል ማዕጾ ካንሸሎኦም ስሒቡ ዓጸዎ እሞ ብቐጥታ ደጋጊሙ ብምኹሕኳሕ፣ እምብዕ! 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 እናበለ ድምጺ በጊዕ ኣስምዐ። ካንሸሎኦም ምኹሕኳሕ እውን ኣየቋረጸን። መን ኢኻ እታ ከምዚ ጌርካ ማዕጾ ትድስቕ ዘለኻ? ደሓን ዲኻ? እናበላ ወላዲቱ ክመጻ ምስ ሰምዐን ከኣ፣ ኣነ ቅልጥፊ ክፈትኒ ኣደይ፣ እዚ በጊዕ ክሃድመኒ ይቃለሰኒ ኣሎ። ኣቲ በጃኺ። እምብዕ! እምብዕ! ብምባል ምድሪ እናጻሕተረ ሓኾትኮት ኣብዝሐን ደሮና ፈጠረን ኩራራ። ወላዲቱ፣ ወይለከ፣ መጻኹ ቀስ በል። ዋእ! እናበላ ናብኡ ገጸን ምስ ቀረባ ኸኣ፣ ኩራራ ነታ ገመድ ኣብቲ ኣፍ ደገ ደርብዩ፣ ካብተን ኣብ ፕላስቲክ ሒዝወን ዝመጸ ጥሉላት ዓኾራ ጣል እውን ሓፊሱ ኣብቲ ኣፍ ደገ ገዛ ብምብታን፣ እምብዕ! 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 እናበለን ዓኾራ ጣል እናንጠብጠበን ንታሕቲ ናብ ሓድሽ ዓዲ ገጹ ብጉያ ኣንቆልቂሉ ተሸርበ ኩራራ። እተን ዝተኣልመለን ተንኮል ዘይፈለጣ ወላዲቱ ማዕጾ ካንሸሎ ከፊተን እንተረኣያስ ወደን የለ፣ በጊዕ የለ። ገመድን ጥሉል ዓኾራ ጣልን ጥራይ ኣብ ኣፍ ደገ ገዝአን ዛሕ ኢሉ ጸንሐን። ዋይ፣ ኣንታ ገመድ ፈቲሑ ድዩ ነፊጽዎ? ከመይ ዝበለ በጊዕ ገዚኡ? ወላስ ጤል እያ? እዋይ፣ እቲ እምቢዕ ኣበሃህልኡስ ናይ በጊዕ እዩ ዝጥዕም። በጊዕ ግዛእ እንደ ኢለዮስ፣ ኣባጊዕ ከቢረንኦ ደኣ ጤል ገዚኡ ኮይኑ? ብምባል ነቲ ኩራራ እናንጠብጠቦ ዝኸደ ዓኾራ ጣል ተኸቲለን 100 ሜትሮ ዝኸውን ናብ ሓድሽ ዓዲ ገጸን ምስ ተጓዕዛ ደው ኢለን ንታሕቲ ኣማዕደዋ እሞ ምንም ክሪኣ ስለ ዘይከኣላ ክልተ ሰለስተ ግዜ ነጋ! ኣንታ ነጋ! ነጋ ኣለኻ ዶ? ወይ ናበይ ደኣ ኣሎ ተሸሪቡ እዚ ቆልዓ? ብምባል ጸዊዐን መልሲ ምስ ሰኣና፣ ነታ ኣብ ኢደን ኣንጠልጢለንኣ ዝነበራ ኩራራ ደርቢዋ ዝኸደ ገመድ ሒዘን ናብ ቤተን ተመልሳ። ኩራራ መብሪ ማለት ዕላማ ሸቶኡ ወቕዒ ዶ ኣይወቕዐን ንምርግጋጽ፣ ወላዲቱ እንታይ ከም ዝብልኦ ክሰምዕ ድሕሪ ርብዒ ሰዓት ኣቢሉ ናብ ቤቱ ተመልሰ። እግሩ እትው ከይበለ ኸኣ፣ ኣቲ ሰበይቲ፣ ንስኺ እዚ ኹሉ ማዕጾ እናኳሕኳሕኩ ቀልጢፍኪ ከይትኸፍትኒ፣ እነሀለኪ ሕጂ እዛ ጤል ጽቡቕ ዶ ገመድ ፈቲሓ ካብ ኢደይ ሞሊቓ ሃዲማ? ባእ፣ እንታይ መዓት እዩ ወደይ ያኽ። ደድሕሪኣ ጎየ ኸኣ ፈጺመ ከርክባ ኣይከኣልኩን። ከይዳ ነፊጻ። ባእ። ብምባል ኣንጸርጸረለን። እዋእ፣ ኣንታ እሞ ክሳዕ ማዕጾ ዝኸፍት ኣጽኒዕካ ምሓዝ ስለ ዝሰኣንካዮ፣ ብስንፍናኻ ነፊጹካ ዝኸደ ጤል ዘይኣክልሲ፣ ንዓይ ብላዕሊ ኳንካ ተጓጥጠለይ ኣለኻ? ወይለከ፣ ኣይትሓፍርን ዲኻኸ? ጠላዕ ሰብኣይ ንሓደ ጤል ኣጽኒዕካ ምሓዝ ስኢንካታ? ኣታ ከመይ ዝበሉኻ ሞሎ ዲኻታ? ዋይ ኣነ ተዘሚተ፣ ዋይ ኣነ። ኣውደ ኣመት ምድሪሲ ብሰንክኻ ስድራይ ደፊነዮም ክውዕል ኣታ። ዋይ ኣነ። ኣንታ እንታይ ኢና ንገብሮ? እንታይ ኢና ንገብሮ በይና ንውዕሎ? ደሓር በጊዕ እንደ ኢለካ ንምንታይ ጤል ገዚእካ? ኢለን ብተስፋ ምቑራጽ ጠመተኦ ወላዲቱ። እቲ ደኒኑ ርእሱ ዝሓክኽ ዝነበረ ኩራራ ቁሊሕ ኢሉ ጠመተን እሞ፣ ጭንቀትን ወጥርን ወላዲቱ ርእዩ ብልቢ ደንገጸለን። ብ200 ቅርሺ ጥዑይ በጊዕ ምስ ሰኣንኩ፣ ኩለን ሓደ እየን ኢለ ሓንቲ ጤል ገዚአ መጺአ። በቃ ንሳ ኸኣ ከይደ በሊ ብዝኣተወታ ደልየ ከምጽኣ እየ። ኢልወን ብጉያ ወጸ ኩራራ። ብቐጥታ ናብ ወዲ ረዛን ከይዱ ኸኣ እቲ ዘጋጠሞ ኩሉ ርእሱ እናሓኸኸ ነገሮ። እዋይ፣ እዋይ፣ እዋይ። ኣታ ኩራራ፣ ወይ እኳ መሓገዝካዮምሲ ባዕላቶም ዝለኣኹኻ ገንዘብ ከኣ ከይሓፈርካ ኣጥፊእካያ። ኣታ ከመይ ዲኻ? ባዕ! ኣታ እንታይ ዓይነት ሰብ እዩ እዚ? በሎ ወዲ ረዛን ቁጥዕ ኢሉ። ያታ ወዲ ረዛን ዓርከይ፣ ሽወያ ጉርሽ ተሒዘ በቃ። እታ ኸሽከሽ ናይ ሚግን ካርታን ጥራይ እንዴ እናተረኣየኒ ያኸ። ንምንታይ ደ ንኣኻ ኩሉ ግዜ ዝተቓጠብናያ ጉርሽ ሓዞ ዝብለካ? ባዕ። በሎ ኹራራ ርእሱ ደፊኡ። ክላ ግደፈና እታ ኹራራ። ወልፍታትካ ክትሕክሞም ኣለካ እምበር ንሳቶም ክሕክሙኻ የብሎም ኒኣኸ። ኩላትና እኮ ቁማር ንጻወት ኢና። ከምዚ ናትካ ገይሩ ዝተወለፈን ነብሱ ዘይቆጻጸርን ግን የለን። ብፍጹም፣ ብፍጹም። ባዕ። በሎ ወዲ ረዛን ብኣሉታ ርእሱ እናነቕነቐ። ከም ገለ እየ ኣኸ። ዋ፣ ዋ፣ ዋ። ሎምስካ ብገንዘብ ወላዲትካ ቁማር ክትጻወት እየ ኣኸ። ናይ ብሓቂ ተጋጊኻ ኹራራ ዓርከይ፣ ናይ ብሓቂ፣ ናይ ብሓቂ። ኢልዎ ናብ መደቀሲኡ ኣተወ ወዲ ረዛን። ከም ገለ እንዴ ንጎ ምድሪ ተደርቢሸ እየ ኣኸ። ብምባል ኣዕረምረመ ኩራራ። ኩሉ ግዜ እንዲኻ ትድርበሻ እታ ኩራራ? ባዕ። ንዓና ይብል ንግዛእ እሞ በዛ ሓድሽ ዓዲ ረኺበ ኢልካ ቀልጢፍካ ውሰደለኒ ኣኸ። በሎ ወዲ ረዛን ብጃምኡ ቀይሩ ካብ መደቀሲኡ ምስ ተመልሰ። ፀሃይነሽ፣ ዳሃብ፣ ኣልማዝ፣ ርሑስ ኣውደ ዓመት፣ ደሓን ዋዕላ ኸኣ። በለን ወዲ ረዛን ነተን ገሊአን ኣብ ክሽነ፣ ገሊአን ድማ ኣብ ሳሎን ገልጠምጠም ዝብላ ዝነበራ ኣመንቱ። እዋ፣ ማቴዎስ፣ ኣውደ ዓመት ምድሪ ዳ ናበይ ደሊኻ? ጽናሕ ምሳና ኢኻ ትምሳሕ በጃኻ ኢለልካ። ኢላ ፀሃይነሽ ናብ ካንሸሎ መጸት እሞ ንኹራራ ምስ ረኣየቶ ኸኣ፣ ወይለይ፣ ነጋ ደኣ መዓስ መጺኻ? ርሑስ ኣውደ ዓመትካ። በለቶ። ኣሜን ኣሕቢሩ ፀሃይነሽ ሓፍተይ። ከመይ ጋ ሓዲርኪ? በላ ኹራራ ከም ሕፍር ኢሉ። ሶሪ ፀሃይ ሓፍተይ፣ ኣደ ኹራራ ካብ ነዊሕ ኣትሒዘን ሕድሪ ኣውደ ዓመት ምሳና ዋዓል ስለ ዝበላኒ፣ ሎሚ ናይ ግዲ ምስ እንዳ ኹራራ ዓርከይ ክውዕል ኣለኒ ፀሃይ ሓፍተይ። በላ ወዲ ረዛን። ወይ ሕራይ ደሓን ኪድ በል፣ ከምኡ እንተኾይኑስ። ምስ በለቶ ኸኣ ኩራራን ወዲ ረዛንን ተተሓሒዞም ካብ እንዳ ፀሃይነሽ ወፁ። ኩራራን ወዲ ረዛንን ካብ ጣባ ናብ ኪዳነ ምህረት ወሪዶም ናብ እንዳ ኣውቶቡስ ገጾም ጽርግያ ክሰግሩ ከለዉ ኸኣ ብሃንደበት ይለያል፣ ይለያል ዘንድሮ የሻዕብያ ኑሮ፣ ይለያል፣ ይለያል ዘንድሮ የሻዕብያ ኑሮ፣ ይለያል ዝብል ድምጺ ናብ ኣቶም ገጹ እናቐረበ ክመጽእ ሰሚዖም ናብቲ ድምጺ ዝስማዓሉ ኣንፈት ገጾም ቁሊሕ በሉ እሞ ክልተ ክሳዕ ዓንቀረን ወተሃደራት ዝጸዓና ኦራል ዝዓይነተን መካይን ካብ ታሕቲ ብኣፍ ደገ ባርሊኖ ኣቢለን ናብ ኣቶም ገጸን ክመጻ ኣማዕድዮም ረኣይወን። ክሳብ ዝሓልፍሎም ከኣ ኣብ ማርሻ ቤዲ ደው በሉ። ምኽንያቱ ኣብ ከምዚ ኩነታት ወተሃደራት ኢትዮጵያ እንተ ደኣ ረጊጾም ቀቲሎምኻ ከግዳጅ በኋላ ማለት ድሕሪ ወፍሪ ብምባል ሬሳኻ እውን ከየልዓልዮም ዝኸዱ። እቲ ኣብ ቤት ሻሂ ፍቕሪ ሃገር ጸኒሑ ናብ እንዳ በጠበጥ ገጹ ክኸይድ ንእግረ መገዱ ኣቦኡ ወተሃደራት ጽዒኑ ክሓልፍ ዝረኣየ ሃለቃ ሽዑ ብሃንደበት፣ "እቡይ! ባባ! ባባ! ኣታ ባባ!" ኢሉ እናጸውዐ ናብ ሓንቲ ካብተን ወተሃደራት ጽዒነን ዝነበራ ኦራል ዝዓይነተን መካይን ጎዩ ክጽጋዕ ከሎ በዓል ወዲ ረዛን ብማዕዶ ረኣይዎ እሞ ናብቲ ሃለቃ እናጸውዐ ምስ ቀረባ ናህራ ዝነከየት ኦራል ቀሪቦም፣ "ብሃለቃ ዳ እንታይ ኮይኑ ዳ? ናብ ወተሃደራት ቀሪቡ ዳ እንታይ እዩ ዝብል ዘሎ?" ብምባል ብኣንክሮ ተዓዘብዎ። "ባባ! ባባ ናበይ ኢኻ?" ብምባል እንደገና ዓው ኢሉ ጸውዐ ሃለቃ። እቲ ኣብ ዳሕረወይቲ መኪና ዝነበረ መራሕ መኪና ሽዑ ኢዱ ንደገ ብምውጻእ ናብቶም ኣብታ ንሱ ዝመርሓ ዝነበረ መኪና ተሳፊሮም ዝነበሩ ወተሃደራት እናመልከተ፣ "ነዚኣቶም ኣብዚ ጊንዳዕ ጥሒነዮም ክምለስ እየ ዳዊት ወደይ" በሎ እናሰሓቐ። እቶም ነዚ ዝሰምዑ ኩራራን ወዲ ረዛንን ፈሪሆም ንየማነ ጸጋሞም ቁሊሕ ምልሕ በሉ። "ኣታ ሃለቃ፣ እዚ ኣቦኻ እዩ ናይ ብሓቂ?" በሎ ኩራራ ሽዑ ንሃለቃ ቅድሚ ሰላም ምባሉ። "ኣቦይ እዩ" መለሰ ሃለቃ። "ባእ፣ እምበኣር ኣቦኻ እውን ከማኻ መስሓቕ እዩ" ድማ በልዎ ነቲ ፍሽኽሽኽ እናበለ ናብታ ኣቦኡ መሪሕዋ ዝኸደት ኦራል ከማዕዱ ዝጸንሖም ሃለቃ። "ንዓና ይብል ናብ ዕዳጋ ሓሙስ ኣካይደና" ምስ በልዎ ኸኣ ኩላቶም ብመልሲ ኣቦ ሃለቃ ተገሪሞም እናሰሓቑ ኣብ ማቸሎ በጽሑ። ኣፍ ደገ ማቸሎ ስጋ ጉዚ ብዝወስዱ ሰባት ግጥም ኢሉ ጸንሖም። "ኣታ ናበይ ደኣ ትኸዱ ኣለኹም ኣታ? እንታይ ኣሎ እዩ ብዕዳጋ? ንዑናይ እባ እንዳ በጠበጥ ሓባ ሓባ ንበል ያኽ" በሎም ሃለቃ ነቶም እናሰሓቑ ሒዞሞ ዝኸዱ ዝነበሩ ኣዕሩኽቱ። "ኖ፣ ኖ፣ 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 ሃለቃ ዓርከይ። ኣንድያ እሞ ብዕዳጋ ሓሙስ በጺሕና ንምጻእ። በጊዕ ናይ ኣውደ ኣመት ክገዝእ እየ" በሎ ኩራራ ሽዑ ብኢዱ ሒዙ። "ኮይሶም ንኺድ" ኢሉ ጉዕዞኡ ቀጸለ ሃለቃ። ኣብ ዕዳጋ ሓሙስ ምስ በጽሑ ድማ ድልድል ዝበለ በጊዕ ገዚኦም ኮብኪቦሞ ናብ እንዳ ኩራራ ተጓዕዙ። ኣብቲ ከባቢ ሜዳ ሰራየ ምስ በጽሑ ኸኣ ወዲ ረዛንን ሃለቃን ኣብ ሓደ ኣንጎሎ ደው ክብሉ ከለዉ፣ ኩራራ ግን ጎረባብቲ ንምስማዕን ንምርኣይን ኮነ ኢሉ በጊዑ "እምበዕ! እምበዕ!" እናበለ ናብ ቤቱ ኣተወ። እዋይ፣ ኣንታ እዚ ቆልዓሲ ገለ እኳ ይኸውን። ሓሪቑ እናረኣኽዎስ ኣብ ክንዲ ዘጸናንዖ ንበዓል ነጎዳ ሓዊ ደብሶ ከም ዝበሃል መሊሰ ተቋይቆዮ ነፊጹ ከይዱ። ዋይ ወደይ፣ ኣምላኸይ ኣውደ ኣመት ምድሪ ሕማቕ ኣይተስምዓኒ። እናበላ ብወደን ክሓስባን ክሻቐላን ዘርፈዳ ወላዲቱ ወይዘሮ ለተ ሚካኤል ስብሃቱ ብሃንደበት በጊዕን ጠባሒን ሒዙ ወደን ከተፍ ምስ በለን ሰንበዳ። እዋ፣ ኣንታ ካበይ ኣምጺኻዮ? ድማ በልኦ ቅልጥፍ ኢለን። ዋእ፣ ካብ ዕዳጋ እምበር ካበይ ደኣ? መለሰ ኩራራ። ወይለከ፣ ገንዘብ መን ሂቡካ? ዋይ፣ ክንደይ ከ ሂብካሉ? እቲ ፍርቁ ማቴዎስ ዓርከይ ሂቡኒ። እቲ ፍርቁ ኸኣ ዓመይ ኣለቂሕኒ። 400 ቅርሺ እዩ ዋግኡ። በለን ኩራራ ነቲ ጠባሓይ ናብቲ መሕረዲ ኣባጊዕ ገጹ ብምልክት እናሓበረ። እዋይ፣ 400 ሂብካሉ? ዋእ፣ የዋጺእዎ። ኣይ ብዕራይ እንድዩ ዝመስል። ብምባል ናብቲ ድዑል ጠመታ። ኣንታ እዚ ማቴዎስ ዝብልዎ ቆልዓ እኮ ዕድኡ በዚሕና። በል እስከ ነዚ ማህፈርካ ሎሚ ፈጺምካ ገዲፍካዮ ከይትመጽእ። ምሳና ኢኻ ትምሳሕ ኢልካ ግድን ሒዝካዮ ምጻእ ዝወደይ። ብምባል ንወዲ ረዛን ለጠና ማለት ኣመስገና። ሕራይ ጸገም የለን ሒዘዮ ክመጽእ እየ ኣደይ። ቻው በሊ ከይደ ኣነ ተሃዊኸ እየ። ነዚ ሓራዳይ ማይ ሃብዮ። ቆርበትካ ናቱ እያ ይማላእያ። ኢልወን ቀልጢፉ ወጸ ኩራራ። ኤታ ኩራራ ዓርከይ፣ መጺእካ? ማዘርካ ደኣ እንታይ ኢለናኻ? ተሓጒሳ እንዶ? በሎ ወዲ ረዛን ቅልጥፍ ኢሉ። እዋእ! ከምዚ የለን ታሓጓስ ወዲ ረዛን ዓርከይ። ወዲ ረዛን ገዚኡለይ ምስ በልኩዋ ግን ማራ ተሰኪፋ። በል ሎሚ ምሳና ክምሳሕ ኣለዎ፣ ከይትገድፎ ግድን ሒዝካዮ ትመጽእ ኢላ ሓደራ ኢላትኒ ኣላ። ከምቲ ትማሊ ዝሓበርኩኻ ምሳሕ ብሓደ ኢና ወዲ ረዛን ዓርከይ። ጸገም የለን ኩራራ ዓርከይ። ናይ ትማሊ ዕድመ እኳ ብቑማር ኣፍሺልካያ እንዲኻ። ሎሚ ግን፣ ደሓን እዋን ምሳሕ ምስ ኣኸለ ብሓደ ክንከይድ ኢና። በሎ ወዲ ረዛን ፍሽኽ ኢሉ። ህዋእ፣ ንግሆ ምድሪ እንድየ ተደርቢሸታ ወዲ ረዛን ዓርከይ። እሞ ሕጂ ኸ ናበይ ንኺድ? ሓተተ ኩራራ። እሞ ናብ እንዳ በጠበጥ ዶ ንኺድ? በለ ሃለቃ ቀዲሙ። እምቧ፣ እንዳ በጠበጥ ዳ ንግሆ ምድርን ኣውደ ዓመት እንታይ ክንገብር ኣታ? ንኺድ ንኸተማ ገጽና። እዘን ሲነማታት ኣዳልየንኦ ዘለዋ ናይ ኣውደ ዓመት ፊልምታት ዝሕብር ኳድሮ ንርአ። ኣኺልዎ እኮ መውዓሊና እንዳ ስዋን እንዳ ሜስን ጥራይ ኮይኑ ተሪፉ። ነዛ ምጭውቲ ከተማ ረሲዕናያ ኢኻ። በለ ወዲ ረዛን። ህዋ፣ ህይወትና ኣብኡ እንድዩ ዘሎ፣ እታ ወዲ ረዛን ዓርከይ። ኣነስ በል ክገርመካ፣ ካብ ክልቲኤን ኣብ ሓደ እንተዘየለ ዓቕለይ ይጸበኒ። ንኸተማ ንኺድ ካብ በልካ ግን ንዕናይ ሕራይ። ምስ በለ ኩራራ ኸኣ ብኣፍ ደገ ከፍተኛ 7 ኣቢሎም ንጨርሒ ንጸጋሞም ገዲፎም ትኽ ኢሎም መገዶም ብምቕጻል ንእንዳ ስዋ እንዳ ጎቦ ንጸጋም ገዲፎም ናብ ማይ ኣባሻውል ገጾም ኣንቆልቆሉ። ኣብ ከባቢ እንዳ ተዛረ ምስ በጽሑ ኸኣ ኩራራ፣ ኣታ ወዲ ረዛን ዓርከይ፣ ሎሚ ምሸትሲ ግድን ንዘውዲ ናይ ኣውደ ዓመት ከሐሽሸላ ኣለኒ። በሎ ናብቲ ብጸጋሙ ዝነበረ ሸጓሹግ ኣባሻውል ገጹ እናማዕደወ። ከፍተኛን ቀበሌን ኣብ ግዜ ደርግ ኣብ ኣስመራ ዝነበራ ትሽዓተ ምምሕዳራትን፣ ማለት ከፍተኛን 107 ንኡስ ምምሕዳራትን፣ ማለት ቀበሌን እየን። ህዋ! ዘውዲ ዳ ምሽ ምስ ኣሽካዓትካ ጸፊዕኻያ ወጺኻ? ህዋ! ኦ! ሽዑ ዳ ዘይተወንጥያትለይ ኢለ ሓሪቐ እየ ጸፊዐያ እምበር፣ መዓት ጸሊኣ ኮይነ እሞ እታ ወዲ ረዛን ዓርከይ። መልክዓን ፍረኣን እኮ ክሳዕ ሕጂ ኣብ ዓይነይ ዝረኣየኒ ዘሎ። ሓደ መዓልትስ ክረኽባ ኣለኒ ያኽ። በሎ ኩራራ ርእሱ እናሓኸኸ። ኮይስ ኩራራ ዓርከይ፣ ድላይካ ግበር። በሎ ወዲ ረዛን እውን ፍሽኽ ኢሉ። ኣታ እዚ ህዝቢ ኣስመራ እባ ራእይዎ ክፍተወካ ኢኻ። ገሊኡ ናብ ቤተ ክርስቲያን፣ ገሊኡ ድማ ናብ ዕዳጋታት፣ ገሊኡ እውን ዝሸይጥን ዝገዝእን ብሓባር ወዛሕዛሕ ይብል ኣሎ ኣብዛ ምጭውቲ ከተምኡ ያኽ። በለ ሃለቃ ብመንጎቶም ዝተፈላለየ ቆርበት እንስሳታት ኣብ ማርሻቤዲ ዘርጊሖም ዝሸጡ ዝነበሩ ገዛ ገዛ እናዞሩ እንስሳታት ኣውደ ዓመት ከኸስትኑ ዘርፈዱ ጠባሖ እናሓለፈ። ማራስከ ሃለቃ ዓርከይ ያኽ። ባጽዕ ብሻዕብያ መትሓዛ ኸማን ገና ንኣስመራ ብዙሕ ዘየሸገራ ዘሎ? በሎ ወዲ ረዛን ብወገኑ። ህዋ፣ እንታይ ኮይነ ኢላ ክሽገር እሞ? በቲ ብስምምዕ ደርግን ሻዕብያን ረድኤት ካብ ወጻኢ ብወደብ ባጽዕ ኣትይዎ ኣሎ። በቲ ኸኣ መንጌ ጣፍ ሽዋ ብነፈርቲ እናምጸ እናቐለባ ቤላ እንድያ ዘላ። በለ ኩራራ ብግድኡ። እዋእ፣ ኣምላኽ ይመስገን ጽቡቕ ኣለና ወ። ብኸምኡ ጥራይ ወድኣልና እምበር፣ ሻዕብያ ናብ ኣስመራ እናቐረቡ ተመጺኦም ግን፣ ሕነ ቀራናት ንጓዕማማት ከም ዝብልዎ፣ እዞም ወተሃደራት ኢትዮጵያ ብጠያይት ከይውድኡና እየ ዝፈርህ ኣነስ። በለ ሃለቃ እውን ናብቶም ብጸጋማይ ጎኑ ዝነበሩ ሸዊት ዕፉን ጠጠቢሶም ዝሸጡ ኣዴታትን መንእሰያትን ገጹ እናሰጎመ። ኣታ ሃለቃ ዓርከይ፣ ኣብ ጥራይ ከብድኻ ናበይ ኢልካ ኢኻ ነዚ ዕፉን? በሎ ኩራራ ነቲ ሓንቲ ጥብስቲ ሸዊት ዕፉን ዘልዓለ ሃለቃ። ህዋ፣ ኣነ ዳ ኣብ ቤት ሻሂ ፍቕሪ ሃገር ክልተ ባንን ኩባያ ሻህን ቆሪሰ እንዴ? ኣይቆረስኩምን ዲኹም? ሓተተ ሃለቃ ዕፉኑ እናጨጨፈ። ኣይቆረስናን ያኸ? ኣንድያሞ ኣብቲ እንዳ ዘመደይ ናይ ኣውደ ዓመት ቤላ ርግኦ ንቑረስ። በለ ወዲ ረዛን። ንኺድዋ። ምስ በለ ኩራራ ኸኣ ሰለስቲኦም ተመራሪሖም ናብ እንዳ ሚኒችቤ ገጾም ኣቕንዑ። ንድኳን እንዳ ኣባሙሽሙሽ ሓሊፎም ናብ እንዳ ኣውቶቡስ ቅልቅል ምስ በሉ ኸኣ ወዲ ረዛን ነቲ ብየማናይ ጎኑ ዝነበረ ሓደ ክልተ ኣውቶቡሳት ዝነበረኦ እንዳ ኣውቶቡስ ምስ ረኣየ ንምጽላል ማለት ንምሕረት ዘመድ ኣደይ ባህጉ ዘኪሩ ብኣኣ ክሓስብ ጀመረ። ዋይ፣ ኣቲ ምሕረት ጓለይ፣ ደሓን ዲኺ? እንታይ ደኣ ኣምጺኡኪ ምሸት ምድሪ? በላኣ ወላዲታ ወይዘሮ ስላስ ናብታ ብጎቦታት መራጉዝ ተንቆልቁል ዝነበረት ጓህሪ ትመስል ጸሓይ ዕራርቦ ብጎቦ ዓይነን እናጠመታ። ምሕረት ጓለን ብሃንደበት ውትፍ ስለ ዝበለተን ስምብድ ኢለን። ደሓን እየ ብሻይ፣ መሪ ሓወይ ኣበይ ኣሎ? በለት ምሕረት ህውኽ ኢላ። እንድዒ፣ ኣቐድም ኣቢሉ እሞ ኣብዙይ ነይሩ። ኣብቲ መረባዕ ዶ ይህሉ? መሪሕ! ኣንታ መሪሕ! ብምባል ጸውዓ፣ ዓይኒ ዓይኒ ጓለን እናጠመታ ወይዘሮ ስላስ። ወይ! ኢሂ ብሻይ! ኢሉ ንደገ ቅልቅል በለ መሪሕ። ንዓስከ ምሕረት ሓፍትኻ ትደልየካ ኣላ። ምስ በልኦ ኸኣ፣ ሕራይ መጻእኩ! ኢሉ ናብ ውሽጢ መረባዕ ተመልሰ መሪሕ። እታ እንቋዕ ብደሓን መጻእኪ ኢሉ ኣብ እግራ ሕልኽልኽ እናበለ ዝቐበላ ዝነበረ ጃምቦ ኸልቦም ዝሰኣነት ምሕረት ከኣ ንየማነ ጸጋማ ቁሊሕ ምልሕ በለት እሞ ሞት ጃምቦ ስለ ዘጉሃያን ዝናፈቐቶን። ኣንቲ ብሻይ፣ እዚ ገዛናሲ ብድሕሪ ጃምቦ እምበር ሽል ኢሉ? በለተን። እዋይ፣ ናፊቕክዮ ዶ ምሕረት ጓለይ? ኣይ መሓዛ ክንዲ ነሩ። ኤህ፣ ኣየወ ጃምቦ እሙን ከልቢ። እንሀለኪ ደንበና እውን ሽል ኢሉ። እምበረ መጠን ኣሪጉ ሓሚቑ እንዲ ነሩ ምሕረት ጓለይ። እረ ሓንሳእ ሓንሳእ ኣብ ገለ ምስ ደቀሰ ስለ ዘይትስእ ምሳሕ ወይ ድራር ንርስዖ ነርና ኢና። ኤ፣ ኣሕጢኡና ኸይከውን ይኽደነና። በላ ወይዘሮ ስላስ እውን እርጋን ጃምቦ ዘኪረን። ሰላም ምሕረት ሓፍተይ፣ ከመይ ኣምሲኺ? ደሓን ዲኺ ደኣ? በለ መሪሕ ብጉያ መጺኡ ናብ ሓብቱን ኣዲኡን እናጠመተ። ደሓን እየ መሪሕ ሓወይ፣ እንካስ ከዛ ደብዳበ እንታይ እያ ትብል ዘላ ንበበለይ። ብምባል ቁጻር ቅናታ ፈቲሓ ሓንቲ ጭራም ወረቐት ሃበቶ። ወረቐት ተቐቢሉ ኮፍ ምስ በለ መሪሕ ኣደን ጓልን እውን ኣብ ቅድሚኡ ኩድም በላ። ናብ ዝኸበርክን ዝተናፈቕክን ፍቕረይ ምሕረት ኣረጋይ ዝብል ፈለማ ምስ ነበበ ኸኣ መሪሕ ክሳዱ ኣቕኒዑ ናብ ምሕረትን ናብ ኣዲኡን ኣዒንቱ ኣፍጢጡ ጠመተ። እዋ፣ ኣንታ እንታይ ኢኻ ትብል? በላ ወይዘሮ ስላስ እውን ስምብድ ኢለን ናብ ክልቲኦም ደቀን መላሊሰን እናጠመታ። እዋ፣ እንታይ ኢኻ ትብል ኣታ መሪሕ ሓወይ? እንታይ እዩ ዝብል ዘሎ? እስከ ጽቡቕ ገርካ ንበቦ። በለቶ ምሕረት እውን ብጎቦ ዓይና ናብ ወላዲታ እናጠመተት። ካብ መን ድዩ መጺኡ እዙይ? ሓተተ መሪሕ ናብቲ ደብዳበ እናመልከተ። እንድዒ፣ ሓደ ሰብኣይ እዩ ሎሚ ንግሆ ናብ ገዛና መጺኡ ደርቢለይ ከይዱ። በለቶ ምሕረት ኩነታቱ ምርዳእ ኣቢዋ። እዋ፣ መንነቱ ሰዳዲኡን ከይነገረሲ መውቅዒኺ ጽሑፍ ደርቢልኪ ኸይዱ። ከመይ ዝበልዎ ርጉም እዩ በያኺ? በለኣ ወላዲታ እውን ናብታ ኣብ ጸጋማይ ምዕጉርታ ዝነበረት ስምብራት እናጠመታ። እስከ ደሓን ዓው ኢልካ እሞ ንበበልና በል፣ ትሕዝትኡ ክንሰምዖ። እንታይ እዩ ዝብል ዘሎ? በላ ወይዘሮ ስላስ ናብታ ተዓኒዳ ትሓስብ ዝነበረት ጓለን እናጠመታ። መሪሕ ዓው ኢሉ ትሕዝቶ ደብዳበ ምሕረት ክነብብ ጀመረ። ናብ ዝኸበርክን ዝተናፈቕክን ፍቕረይ ምሕረት ኣረጋይ። ምስ በለ መሪሕ ደጊሙ ኣደን ጓልን ነገራቱ ደንጺወን ተጠማመታ። መሪሕ እውን ኣዒንቱ ሰሪቑ ጠመተን። ትርግታ ልቢ ምሕረት ዛየደ። ዱግዱግ ዝብል ድምፂ ኣስምዐ። ኣፍ ልባ ብቕጽበት ንላዕሊ ገጹ ክቕብቀብ ስለ ዝጀመረ ኸዓ ኣጥባታ ክንፋሕን ክጭበጥን ተራእየ። ወይዘሮ ስላስ ብልሓቱ ጠፊእወን ተደናገራ። እቲ ኣብ ቅድሚ ሓብቱን ወላዲቱን ኮፍ ኢሉ ዝነበረ መሪሕ ግን ትም ኢሉ ንባቡ ቀጸለ።